ሚካል። ብኮኾብ ተኸስተ። ሚካል። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ኣብ መደብና ስለቲ ትህቡና ዘለኹም ርእይቶ ምስጋናና ልዑል እዩ። ኣብ ዝሓለፈ መበል 25 ክፋል ዛንታና፣ ተመስገን ንቻንቹ ከይዱ ከም ዝተዛረባን ሕራይ ከም ዝበለቶን፣ ሚካልን ተመስገንን ድማ ኣብ ከተማ ወፂኦም ሻሂ ከም ዝሰተዩ፣ ዳንኤል ድማ ምስ ኣቶ ክብረኣብ ብዛዕባ ተመስገንን ሚካልን ከም ዝተዘራረቡ፣ ኣብ መወዳእታ ድማ ያፌት ናብ ቻንቹ ብምምጻእ ስድርኡ ዝሃብዎ ናይ ልቢ ካቴና ስለ ሕራይ ዝበለቶ ከም ህያብ ሒዝላ ከም ዝመጸ ኢና ተኸታቲልና። መበል 26 ክፋል ናይ መወዳእታን ተኸታታሊት ልቢ ወለድ ዛንታ ሚካል ትስዕብ። ክልቲኦም የዕሩኽ ኣብ ስራሕ ተራኸቡ። ብሚኒስትሪ ጥዕና ንግዚኡ ክሳብ ዝምደቡ ኣብ ናይ ቀደም ቦትኦም ክጸንሑ እዮም ተሓቢርዎም። ተመስገን ካብ እስር ቤት ካብ ዝወፅእ ስራሕ ካብ ዘይወፍር ሓሙሻይ መዓልቱ ረጊጹ ነበረ። ምስ ዳንኤል ብሓባር ኣብ ክፍሊ ምርምር ስለ መድሃኒት እዮም ዝሰርሑ። ተመስገን ናብ ሚካል ነይሩ ነይሩ እዩ ዝኸይድ ዝነበረ። ልቡ እናደለየት ኣእምሮኡ ግን ብፍጹም ክገብረሉ ይከኣለን። ኣብዚ ግዜ እዚ እሞ ካብ ዘይከይድ ሳልስቱ ስለ ዝገበረ ሚካል ኣይቀደዋን ዘሎ። ክትጭነቕ ከም ዝጀመረት ብኣጋጣሚ ናብ ገዛ ኸይዱ ብዓይኑ ዝረኣያ ዳንኤል እዩ ነይሩ። ምስ ክብረኣብ ብዙሕ ተዘራሪቡ እዩ መጺኡ። ኣብ ስራሕ ግድን ከም ዝረኽቦ ተኣማሚኑ እዩ። ግዚኡ ናይ ድሕሪ ቀትሪ እዩ ነይሩ። ናይ ንግሆ እዩ ዳንኤል ሚካል ሕማም ይምለሳ ከም ዘሎ ዝተገንዘበ። ኣብታ ንነዊሕ እዋን ዝኣክል ተመስገን ዝተፈለያ ናይ ምርምር ክፍሊ እዮም ዘለዉ። ዳንኤል ልቡ ስለ ዘይቀሰነት ክሰርሕ ኣይከኣለን። ነቲ ስለ ሕልና ኢሉ ዝኣተዎ ሰናይ ተግባር ጌና ኣብ ዝብጻሕ ስለ ዘየብጽሖ ሰንፈላል ኮይኑ ኣሎ። ብዝተኻእለካ መጠን ንዝጀመርካዮ ዛዝሞ፣ ንስለ ምዝዛም ጥራይ ዘይኮነ ኣብ ምዝዛም ሓያል ክትከውን ኣለካ በለ ብውሽጡ። ነቲ ዝፈለሞ ኣብ መፈጸምትኡ ከብጽሖ ክቱር ድሌትን ሰናይ ርድኢትን ኣለዎም። ዳንኤል ኣብታ ናይ ስርሑ ሴድያ ኮፍ ኢሉ ነበረ። ንማለቱ ደኣዩ ኣብ ቅድሚኡ መጽሓፍ ገንጺሉ እምበር ኣብ ስራሕ የለን። "እዘን ሰለስተ መዓልቲ ደኣ ደሓን ዲኻ ተመስገን ናብ ሚካል ዘይከድካ?" በሎ ዳንኤል ሎሚ ሓዲኣ ክገብር ይወሲኑ። "ደሓን እየ። ኣጋጣሚ ያፌት ወዲ ሓትነይ ይሕጸ ነይሩ። ላዕልን ታሕትን ክብል ግዜ ይረኸብኩን። እሞ ሚካል ደኣ ሕማማ ይምለስ ኣሎ። ጭንቀት ኣበርቲዑ ነቦኣን ነዲኣን ኣሸግር ኣቢላቶም ኣላ። ኢ፣ እንታይ ተረኸበ ኢላ? ኣብ ጽቡቕ ኩነታት እንዲ ገዲፍያ። ሙሉእ ብሙሉእ እሞ መዓስ ሓውያ ተመስገን። ህይወታ ምሳኻ ተኣሳሲሩ ከም ዘሎ ኣይትዝንግዖን ትኸውን። ሕሉፍ ህይወትኩም ክዝክርን ንስለ ፍቕሪ ኢልካ እውን መስዋእቲ ክትከፍለን ኣለካ። ንሱ ምዃኑ ኣሚነ እንዴ ደኣ ክሳብ ተሓዊ ግዴታይ ዝፍጽም ዘለኹ?" በሎ ተመስገን ናብ ዳንኤል እንዳጠመተ ዘረብኡ ብምቕጻል፣ "ጸገም የብሉን ዳንኤል፣ ካብ ስራሕ ምስ ተፈደስና ዘይንኸይድ።" ዳንኤል ናይ ምስምማዕ ምልክት ርእሱ ነቕነቐሉ። ኣእምሮኡ ግን ኣብ ሓሳብ ኣትዩ ነበረ። ምስ ክብረኣብ ዝተዘራረቦ ብምዝካር ብዛዕባ መጻኢ ህይወት ሚካል ምስ ክብረኣብ ናብ ኣሜሪካ ክትምለስ ምውሳኑ ኣይተዋሕጠሉን ዘሎ። "ብዛዕባ መጻኢኣ ኸ እንታይ ዝሓሰብካዮ ኣለካ?" ዳንኤል እዩ ሓታቲ ዝኸውን ዘሎ። ንሱ እዩ ተጸባይ መልሲ ካብ ተመስገን። ዘረብኡ ቀጸለ። "ማለተይሲ ምስ ሚካል ዲኻ ህይወት ክትመርሕ ወላስ?" ኢሉ ኣብ ጠልጠል ዘረብኡ ኣቋረጸ። ተመስገን መልሲ ከይሃበ ኣብ ሓሳብ ኣተወ። ናይ መስፍን ዕላል ኣብ ኣእምሮኡ ኣጋወሐ። ምስ እምነት ዘይብላ ሰብ ህይወት ክትመርሕ ከቢድ። "ዝቕጽል ኣይመስለንን። ንሚካል ልዕለይ ንስኻ ትፈልጣ መስለኒ። ይርድኣኒ ኣሎ ተመስገን። ብዛዕባ ሽጋራ ምስታይ ይኹን ሓሽሽ ምውሳድ ትዛረብ ከም ዘለኻ። እዚ ግን ፈትያ ዘምጻኣቶ ከም ዘይኮነት፣ ካብ ምዕራባውያን ዘጥረየቶ ዘይእሩም ባህልን ኣካይዳን ካብ ዘይብሉ ህዝቢ ምዃኑ ኣቐዲመ ይዕለካ ነይረ። ነዚ ሓቂ ከተረጋግጾ እንተደሊኻ ንክብረኣብ ሓቲትካ ከተረጋግጽ ትኽእል ኢኻ። ኣብ ልዕለይ እምነት ከም ዘጉደልካ ፈሊጠ ኣለኹ። እምነት ኣጉዲለ ዘይኮንኩ ንስኻ ኢኻ ኣጉዲልካ። ኣብቲ መጀመርያ ንሚካል ዝረኣኻያ ግዜ ክትነግረኒ ይግባእ ነይሩ። ትርጉም ዕርክነት ቃላት ዘይኮነ ተግባር እዩ። ነዚ ባህላ እዚ ኣነ ንስኻ እንተተጠቒምናሉ ኢና። ኣብቲ እዋን እቲ ተትነግረኒ ነይርካ ደቂቕ ከሎ ጽቡቕ ነይሩ። ከምዚ ሕጂ ዓቢ ሽግር ኮይኑ ይምመጸን። ንስኻ ግን ነቲ ናይ መዋእል ዕርክነትና ንፋስ ኣእቲኻሉ ኢኻ። መዓስ እሞ ንሕማቕ ነገር ሓሲበ ከምኡ ገይረታ ተመስገን። ወላ ንጽቡቕ ነገር ይኹን። ሚካል መን ምዃና ብጀካይ ካልእ ዝፈልጥ ሰብ የለን ክትፈልጥ። ኢለካ እየ ሽዑ። እንተትነግረኒ ኣብ ኣካይድኣ ምስ ተኸታተልኳ። ሚካል ግን ኣብ ህይወተይ ብዙሕ፣ ብዙሕ፣ ብዙሕ ኣሽካዕሊላ እያ። ብዙሕ ተጻዊታ እያ። ብዘይካ ሽጋራን ሓሽሽን እሞ እንታይ ኣበር ኣለዋ? ተመስገን ክምስ እናበለ፣ ኣየ ዳንኤል፣ ሓሽሽ መን ይህባ ነይሩ? ሓሽሽ ምውሳድ እንታይ መዘዝ ኣለዎ? እናበልካ ሕቶታት ክትሓትት ይግባኣካ ነይሩ። ምስቲ ሓሽሽ ዝህባ ዝነበረ ሰብ ሰራቒ ኮይኑ ዝተረኽበ ማለት እዩ። ኣብ ኩለን ከተማታት ኤርትራ ፊዕ ኢላ ዓንዲራ። ነጻ ኮይና ስጋዊ ርክብ ትፍጽም ነይራ። ብምእሳረይ ሕጉስ እየ ክትፈልጥ። ነዚ ሓቂ እዚ ፈሊጠ ወጽየ። ንስኻ ግን ነቢዓ ስለ ዝረኣኽዋ ኣደንጊጻትኒ ኢልካ እምነትካ ኣብ ልዕለይ ኣጉዲልካዮ። ኣጉዲልካዮ ጥራይ ዘይኮነ ኸኣ ንዕርክነትና ኣብ ዋጋ ዕዳጋ ኣእቲኻዮ። ከመይ ኢለ ምስ ከምዚ ዓይነት ሰብ ክቕጽል ትሓስብ ኣለኻ? በሎ ተመስገን ኩሉ ኣብ ውሽጡ ዘሎ ዳሕዲሑ እናውጽኦም። ዳንኤል ክምለስ ኣይከኣለን። ካብ ተመስገን ዝሰምዖ ዘረባ ብትኽክል ዓቢ ጌጋ ከም ዝፈጸመ ስለ ዝፈለጠ ነዛ ነብሱ ወቐሳ። ዝን ኢሉ ክሓስብ ድሕሪ ምጽናሕ፣ ጌጋይ ምዃኑ ኣሚነ ኣለኹ ተመስገን። ሕድገት ክትገብረለይ ድማ እየ ዝሓተካ። ሰብ እየ፣ እቲ ዘይጋገ ሰብ ኣይነብርን እዩ ዘሎ። ኣነ ኸኣ ከም ዝተጋገኹ ስለ ዝፈለጥኩ እየ ስቕ ዝበልኩ። እቲ ዝኸፍአ ጌጋ ካብ ጌጋኻ ዘይምእራም ወይ ጌጋኻ ዘይምቕባል እዩ። በሎ ዳንኤል። ተመስገን መልሲ ዝበሃል ኣይሃቦን። ብርእሱ ግን ሕራይ ክብሎ ስለ ዝደለየ ርእሱ ነቕነቐሉ። ክልቲኦም ድማ ኣብ ሓሳብ ኣተዉ። እታ ክፍሊ ክልተ ትንፋስ ዘለዋ ኣይትመስልን ነበረት። ጭር ዝበለት ቴሌፎን እያ ካብ ሓሳቦም መሊሳቶም። ዳንኤል እዩ ተቐቢልዋ። ሄሎ? ሄሎ፣ ኣነ ክብረኣብ እየ። ዳንኤል ዲኻ ሓቀይ? እወ፣ ዳንኤል እየ። ኢሉ ኣብ ምስማዕ ኣተወ። ድሕሪ ነዊሕ ደቓይቕ፣ ቻው ኢሉ ምስ ዓጸዋ ናብ ተመስገን እናጠመተ፣ ክብረኣብ እዩ ደዊሉ ነይሩ። በሎ ናብ ቦትኡ እናተመልሰ ዘረብኡ ብምቕጻል፣ ሎሚ ናይ ድራር ዕድመ ገይረ ስለ ዘለኹ ምስ ተመስገን ተተሓሒዝኩም ምጹ። ጽባሕ ምሸት ምስ ሚካል ናብ ኣሜሪካ ክነቅል እየ። ኩነታት ጓለይ ክመሓየሽ ዝኽእል ኣይኮነን እዩ ዝብል ዘሎ። በሎ ዳንኤል ክብረኣብ ቴሌፎን ምድዋሉ ከም ዓቢ ዕድል ገይሩ ወሰዶ። ሚካል ክልተ ናይ ህይወት ገጻት ብምርኣያ ጥልቕ ዝበለ ሓዘን ተሰሚዕዎ እዩ ዘሎ። ከምኡ ምውሳኑ ዝሓይሽ ኮይኑ ይስምዓኒ። በሎ ተመስገን ሰዓት ናይ ኢዱ እናረኣየ። ነታ ሰዓት ምስ ረኣያ ሚካል ቅጅል በለቶ። የዒንቱ ንብዓት ቋጸረ። ተመስገን፣ ሚካል ናብ ኣሜሪካ ተተመሊስና ናብ ዝኸፍአ ህይወት እያ ክትኣቱ። ንምንታይ ግን ትጭክን ኣለኻ? ኣብ ዓለም እኮ ኩሉ ነገር ይግደፍ እዩ። ውሕስነት ህይወታ ክትሓስበሉ ኣለካ። ኣብ ናትካ ሓልዮትን ኣብ ናትካ ፍቕርን ስለ ዘሎ ዕሙቕ ኢልካ ክትሓስብ እየ ዘዘኻኽረካ። እሞ እንታይ ግበር ትብለኒ ኣለኻ ዳንኤል? ክምርዓዋ? ኣነ ከምኡ ዝብል ሓሳብ እዩ ዘለኒ። በጃ ፍቕሪ መስዋእቲ ክፈል። ነቲ ዘለዋ ጸገማት ብመትከል ኣነ ይኹን ንስኻ እንተጽዒርናሉ ዘይግደፍ ኣይኮነን። ንኹሉ ነገር ኣእምሮ እዩ ዝውድኦ። ተመስገን ብኣንክሮ ክጥምቶ ድሕሪ ምጽናሕ፣ ኣዒንትኻ እሞ ሓንሳብ ብዓምቶ ዳንኤል። ነብስኻ ኣብ ቦታይ ኣቐሚጥካ፣ ኩሉ እዚ ትብለኒ ዘለኻ ኣብ ነብስኻ ከም ዝወረደ ጌርካ ብምውሳድ ሓሲብካ ንገረኒ። እትህበኒ መልሲ ክጽበየካ እየ። ጽቡቕ ኣለኻ ተመስገን። ሕማቕ ባህሪ ከም ዘለዋ ይፈልጥ እየ። ግን እንታይ ትኹን? ፈቃር ልቢ፣ ንጹህ ልቢ፣ ኣብ ልዕሌኻ ዘለዋ ፍጥረት እያ። ደቂ ሰባት ኢና መስለኒ። ናይ ሕልና ተግባር እዩ። ተመስገን ካብቲ ኮፍ ኢልዎ ዝነበረ ተንሲኡ፣ ነቲ ተኸዲንዎ ዝነበረ ጻዕዳ ጋውን ኣብ ቦትኡ እናቐመጠ፣ በዚኣ ክሰምዓካ ኣይክእልን እየ። ምሳይ እንከላ ዕንደራ ዘይገደፈት፣ ኣብ ሓዳር እንተኣቲና እውን ከም ዘይትገድፍ ብሩህ ነገር እዩ። መጻኢኣ ክዕሪ ክብል መጻኢየይ ከበላሹ እዩ ትጸበየኒ። በሎ። ጥራይ ንኺድ ሰዓት ኣኺሉ ኣሎ። በሎ ተመስገን። ዳንኤል እውን ልክዕ ከም ተመስገን ነቲ ጋውን ኣቐሚጡ ተተሓሒዞም ቅድምን ድሕርን ኮይኖም ካብ ቤት ስርሖም ወጹ። ክብረኣብ ናይ ብሓቂ ወሲኑ ዘሎ። ተመስገን ንሰለስተ መዓልቲ መጺኡ ደሃይ ኣይገበራን። ሚካል ተመስገን እናበለት ምስ ኣሸገረቶ እዩ ወሲኑ። ንባህርያት ጓሉ እናፈለጠ ንተመስገን ደዊሉ ንዓ ክብሎ ኣይደለየን። ምኽንያቱ ድማ ኣቦ ጓል ስለ ዝኾነ። ምስ ሕማቕ ኣበራት ጓሉ ጓለይ ቁሊሕ ዘይትብላ ወይ ዘይትምርዓዋ ክብል ዓቕሚ ይብሉን። መጻኢ ዕድል ጓሉ ኣብ ትሕቲ ሰብ ምውዳቑ ስለ ዘይተዋሕጠሉ ድማ እዩ ናብ ኣሜሪካ ክወስዳ ዝወሰነ። ኣብ ሳሎን ኮፍ ኢሎም ዝነበሩ ክብረ ኣብ ምስ ካፒተን መሓሪ ከምኡውን ኣዲኡ ምስ ሚካል እዮም። ክብረ ኣብን ካፒተን መሓርን በዚ ጉዳይ ኣቐዲሞም ተዘራሪቦምሉ ነበሩ። ካፒተን መሓሪ ብውሳነ ክብረ ኣብ ልክዕ ከም ዳንኤል ኣይተቐበሎን። ኮይኑ ግን ተመስገን ዝወሰኖ ውሳነ ክሰምዕ ክቱር ህንጢነት የሕደረ። ሚካል ካብቲ ኮፍ ኢላቶ ዝነበረት ተንሲኣ ኣብ ኮረድዮ ኮፍ ኢላ ሽጋራ ወልዐት። ኩሉ ግዜኣ ከምኡ ትገብር። እዚ ኸዓ ተመስገን ንኽመጽእ ሃንቀው ትብል ስለ ዝኾነት እያ። ዓባያ መጺአን ኣብ ጎና ኮፍ በላ። ነቲ ተስፋ ርኤናሉ ዝነበራ ጥዕናኣ ኣብ ሳልስቲ እዚ በኒኑ ክጠፍእ ምስ ተዓዘባ ናብዛ ጓሂአን ተመሊሰን። "ዓባየይ፣ ተመስገን ኣይመጸን ድዩ?" በለተን ሽጋራ እናሰሓበት። "ክመጽእ እዩ ሚካለይ፣ ክዳውንቲ ቀይር ክጽንሕ እዮ እሞ ከዛውረኪ እዩ" በላኣ። ሚካል ብዘረባ ዓባያ ተስፋ ሰኒቓ ናብ መደቀሲኣ ኸደት። ብሓቂ ኣብ ልቢ ሚካል ሰፊሩ ዘሎ ፍቕሪ ሓቀኛ ፍቕሪ እዩ። ኣብ ስነ ስርዓት ዘይብሉ ሕብረተሰብ ስለ ዝዓበየት ግዳይ ኮይና እምበር ፈትያ ወይ ረድያ ዝዓደገቶ ኣይኮነትን። ፍቕሪ ድማ ናቱ ግደ ገይሩ ኣብ ልባ ኣትዩ እስርቲ ተመስገን ገይርዋ። ዘለዋ ጸገማት ብጋህዲ ከይተዕልል ትብዓት ስኢና። ሓይሊ ስለ ዝሰኣነት ድማ እያ ዝሕባእ መሲልዋ ክትሓብእ ፈቲና። ግዜ እኹል ዕድል ሂብዋ እኳ እንተነበረ ልዕሊ ዓቕሙ ምስ ኮነ ግን ኣቃሊዕዋ። ኣብ ዓለም ዝሕባእ ምስጢር የለን። እቲ ንግዚኡ ዝሕባእ ግዚኡ ዘይኣኸለ ጥራይ እዩ። ተመስገን ምስ ዳንኤል ማዕጾ ኳሕኳሕ ኣበሉ። ውዳሰ መጺኣ ከፈተቶም፣ ናብ ውሽጢ ኣተዉ። ንኹሎም ሰላም ምስ በልዎም ድማ ኣብቲ ዓቢ ሳሎን ኮፍ በሉ። ውዳሰ ብዝተኣዘዘቶ መሰረት ክትዳለው ጀመረት። ኣብዚ ግዜ እዚ ናብ ሚካል ከይዳ ምምጻእ ተመስገን ዝሓበረታ። ተመስገን ኣብ ሓሳብ ኣተወ። የፍቅራ እዩ፣ ልዕሊ ነብሱ እኳ ደኣ። ናይ ተመስገን ዝዓበየ ጸገም ኮይኑ ዘሎ ልቡን ኣእምሮኡን ክቃደዉ ስለ ዘይከኣሉ እዩ። ኩሉ ተግባራት ሚካል ኣብ ሓንጎሉ ከም ዶኩመንታሪ ፊልም ንድሕሪት ተመሊሱ ይዝከሮ ስለ ዘሎ እዩ። ፈቃር ምዃኑ ይኣምን እዩ። ግን ምሳኻ እየ፣ ናትካ እየ እናበለት ንሱ ዘይፈልጦ ካልእ ዓለም ፈጢራ ንተመስገን ከም ሓደ ቁሙጥ ኣቕሓ ኣቐሚጣቶ እያ ትዕንድር ዝነበረት። መስፍን ዘዕለሎ ዝያዳቲ ካብ ዳንኤል ዝሰምዖ እዩ ቅሳነት ከሊእዎ ዘሎ። ዳንኤል ዝበሎ ዘረባ እውን ከይሓሰበሉ ኣይተረፈን። ንስለ ቅዱስ ተግባር ንስለ ሓልዮት ሰብኣዊ ኣተሓሳስባን ምዃኑ ኣይዘንግዖን። ግና መጻኢኣ ከጸብቕ ክብል ነቲ ንብዙሕ ዓመታት ንመጻኢኡ ከጸብቕ ክብል ዘሕለፎ ጻዕሪ ንብላሽ ከጥፍኦ ፍጹም ኣይደለየን። ሚካል ክዳውንታ ቀያይራ ብጉያ መጽያ ንተመስገን ጥምጥም በለቶ። ብየማናይን ጸጋማይን ምዕጉርቱ ስዕም ኣበለቶ። ኣብ ጎኑ ድማ ኮፍ በለት። ውዳሰ ምድላዋታ ወዲኣ መኣዲ ቀረበት። ኩሎም መኣዲ ተቐረቡ። ብምልኦም ኣብ ሓደ ሓሳብ እዮም ዘለዉ። ብዛዕባ መጻኢ ዕድል ህይወት ሚካል ከመይ ይኹን ዝብል ተመስገን ምስኣ እንተዝቕጽል እዩ መጻኢ ኣብ ውሑስ ክኸውን። ናይ ተመስገን ድማ ናብ ኣሜሪካ ትመለስ ኣይትመለስ ኣብ ህይወቱ ብዙሕ ዘሰክፎ የለን። ብኣኣ ክሓስብ ጽቡቓ ክምነ ናይ ግድን እዩ። ግን ብዋጋ መጻኢ ህይወቱ ክኸውን ድሌት የብሉን። ክብረ ኣብ ንልቢ ጓሉ ክፈልጥ ብዙሕ ግዜ ኣዘራሪብዋ እዩ። ብድሮ እዛ መዓልቲ እዚኣ እውን ኣዘራሪብዋ ነይሩ እዩ። እሞ ሚካል ጓለይ፣ ሕጂ ሓሲበዮ ዘለኹ ምሳይ ናብ ኣሜሪካ ክትከዲ እዩ። ንማማ ክትርእያ ናፊቐ ምሽ ትብሊ ነርኪ? ኣብ ደስ ዝበለኪ እዋን ከዓ ክትምለሲ ትኽእሊ ኢኺ በላ ዓይኒ ዓይና እናጠመተ። እታ ፈቃርን ግልጽትን ዝኾነት ሚካል ስንብድ በለት። ካብ ገጻ ስንባደን ፍርሕን ዘስተውዓለ ኣቦኣ፣ "እንታይ ደኣ ትስንብዲ? ምሽ ክኸይድ ትብሊ ነርኪ?" ይትረፍ ባሕርን ጣሕርን ካብ ተመስገን ክትርሕቕ ኣብ ውሽጢ ኣስመራ ኸማን ኣዝዩ ከቢድዋ ዘሎ ሚካል፣ "ባባ፣ ኣነ ካብ ተመስገን ርሒቐ ናይ ምንባር ህይወት ዝኽእሎ ኣይመስለንን" በለቶ። ብጓሉ ክቐስን ዘይከኣለ ክብረ ኣብ ዝያዳ ክሓስብ እዩ ተገዲዱ ዘሎ። ምኽንያቱ ድማ ተመስገን ኣጋውልኡ ደስ ኣይበሎን። "እሞ ተመስገን ከ በዚ ትብልዮ ዘለኺ ይሰማማዕ ድዩ?" በላ ዘለዎ ስክፍታ በጋህዲ ገለጸላ። "እንታይ ማለትካ እዩ? ይሰማማዕዋ?" ክብረ ኣብ ፍሽኽ እናበለ፣ "ምሳኺ ክቕጽል እንተኾይኑ ሽጋራ ይኹን ካልእ ልምድታት ከተቋርጽዮ ኣለኪ። እንተዘይኮይኑ ግን ተመስገን ኣጠራጣሪ እዩ" በላ። መኣዲ ተላዒሉ ነበረ። ኩሎም ኣብ ስቕታ ነበሩ። ውዳሰ ዝስተ ቀሪባትሎም ከደት። ዓባያ ንሚካል ኣብ ጥቓ ወደን ኮፍ ኢለን ነበራ። ብውሽጠን ጸሎተን ይገብራ ነበራ። ካፒተን መሓሪ ነታ ወትሩ ዘይፈልያ ጸላም መነጸር ብኢዱ እናመዓራረየ ብዒንቱ ንኹሎም ድሕሪ ምጥማት፣ "ኩልና ኣብዚ ዘለና ሰባት ንስለ ሚካል ክንብል ኢና። እዛ ምስኪን ቆልዓ ዝወረዳ ሓደጋ ይትረፍ ንሕና ብቐረባ ንፈልጣ። ብምሉእ ነባር ናይዚ ከባቢ እዩ ሓዚኑላ። ንሕና ድማ ዝግባኣና ጌርና ናብ ንቡር ክንመልሳ ክኢልና ኣለና። እዚ ክብል ከለኹ ድማ ፈጣሪ ተሓዊስዎ እዩ። ተመስገን። ልክዕ እዩ። ኣብ ልዕሊኻ ዝወረደ በደል ንኹሉ ተጻዊርካ ኢኻ። ወላ ዳንኤል ሕልናዊ ግዴታ ክእለትካ ይኹን ግዜኻ ወፊኻ ኢኻ። ስለዚ ብሰንኪ ሚካል ኩልና ተላሊና። ተላሊና ጥራይ ዘይኮነ ተሓጋጊዝና እውን በሎም። ክብረ ኣብ ብዘረባ ካፒተን መሓሪ ንኽዛረብ ዕድል ስለ ዝተኸፍተሉ ዳርጋ ካፒተን መሓሪ ወዲእዎ እዩ። ክልቲኹም ኣብ ህይወት ሓንቲ ጓለይ ሚካ ዝተጻወትኩምዎ ተራ ቀሊል ኣይኮነን። ከምዚ ኢላ ክሪኣ ከለኹ ብፍላይ ንዓይ ከም ወላዲ መጠን ክገልጾ ዘይክእል ሓጎስ ይስምዓኒ። ንውዕለት ክልቲኹም ኣምላኸ ይሓግዘኒ ጥራይ ክብል ዝኽእል። ኣብ ኤውሮጳ ሓደ ጸገም ኣሎ፣ ምስ ናትና ባህሊ ዘይከይድ። ሓደ ቆልዓ ምስ ተወልደ ክሳብ 18 ዓመት ዝኣክል ኣብ ትሕቲ ስድሩ እዩ ዝነብርን ዝመሓደርን። ብድሕሪኡ ግን ነብሱ ስለ ዝኸኣለ ድላዩ ንኽገብር መሰል ኣለዎ። ወላዲ ክእዝዞ ይኹን ክገንሖ ኣይክእልን እዩ። ሚካል ኣብዚ ዕድመ ምስ በጽሐት እያ ድላያ ክትገብር ዝጀመረት። ግዝእቲ ሽጋራ ይኹን ሓሽሽ ከም ዝኾነት ኣብ መበል 20 ዓመት እየ ፈሊጠ። በዚ ምኽንያት እየ ናብ ኤርትራ ምጽእ ኮፍ ኣቢለያ። ኤርትራ ብሓቂ ክብርታታን ባህላን ዓቂባ ትኸይድ ዘላ ሰላማዊት ሃገር እያ ኢሉ ስቕ ድሕሪ ምባል ምራቕ ውሒጡ ዘረብኡ ቀጸለ። ሕጂ ከምቲ ካፒተን መሓሪ ዝበሎ ጥዕናኣ ናብ ንቡር ተመሊሱ ኣሎ። መጻኢ ኣመታን ውሑስ ክኸውን ባዕለይ ወላ ካብ ጎና ከይተፈለኹ ስርሐይ ገዲፈ መታን ክሕልዋ ናብ ኣሜሪካ ጽባሕ ምሳይ ኣበጊሰ ኣለኹ በሎም ክብረ ኣብ። ነዚ ትብሎ ዘለኻ ብፍጹም ኣይሰማማዓሉን እየ። መሊስካ ናብቲ ሕማቕ ነገራት ኢኻ ትመልሳ ዘለኻ ኢሉ ዳንኤል ናብ ተመስገን እናጠመተ። ተመስገን፣ እዚ ንዓኻ እዩ ዝምልከት። ሰባት ኢና መስለኒ ክንጋገ፣ ክንወድቕ፣ ክንትንስእ፣ ክንስሕቕ፣ ክንበኪ፣ ሕድገት ክንገብር ዝተፈጠርና ሰባት ኢና። ንምንታይ ኢኻ ግን ኣብ ሎም በጺሕካ ልብኻ ተትርሮ ዘለኻ? ተመስገን ህድእ ኢሉ፣ እንታይ ግበር እሞ ትብለኒ ኣለኻ? ናይ መጻኢ ህይወታ ክዕሪ ክብል መጻኢ ህይወተይ ከበላሹ ዲኻ ትጽበየኒ ዘለኻ? ብዛዕባ ሎሚ እምበር ብዛዕባ ጽባሕ ዝፈልጥ ከም ዘየለ ጽቡቕ ጌርካ ትፈልጥ ኢኻ በሎ ዳንኤል። ወላ ከምኡ ይኹን እምበር ሰብ ምዃነይ ኣይትዘንግዕ። እዚ ትብለኒ ዘለኻ ኣብ ልዕሌኻ እንተዝወርድ ነይሩ ይብለካ ኣለኹ። ከምዚ ኣነ ዝገብሮ ዘለኹ ኸማን ኣይምፈጸምካን። ሰባት ኣብ ናይ ካልእ ሽግር ሓያላት እዮም ዝኾኑ በሎ ተመስገን። ክብረ ኣብ ይኹን ካፒተን መሓሪ ሚካል ንባዕላ ዓባያ ተዓዚመን ይዕዘባን ይሰምዓን ነበራ። ክልቲኦም ኣዕሩኽ ኣብ ዲቕ ዝበለ ክትዕም ኣትዮም ዘለዉ ክብረ ኣብ ኣብ መንጎ ብምእታው ዳንኤል ኢሉ ዓው ኢሉ ምስ ጸውዐ ክልቲኦም ግልጽ ምስ በልዎ ክብረ ኣብ ዘረብኡ ቀጸለ። ክልቲኹም ጽቡቕ ኣለኹም፣ ኮይኑ ግን ዝግባኣኩም ስለ ዝገበርኩም ብዙሕ ኣይትድከሙ። ንሚካል ሒዝያ ኸይድ ስለ ዝወሰንኩ በቃ ይኣክል ምስ በለ ሚካል ሃንደበት ካብቲ ኮፍ ኢላቶ ዝነበረት ሓፍ ብምባል ባባ ምሽ ነጊረካ ካብ ተመስገን ክፍለ ኣይደልን እየ፣ ናይ ግድን ትብል እንተለኻ ግን ኢላ ወፂኣ ናብ መደቀሲኣ ገጻ ኸደት። ካፒተን መሓሪ ክልተ እዳዉ ኣጣቂዑ ስቕ ኣበሎም። ኩሉ ዘረባ ከም ሰሚዐ ኣለኹ። እቲ ሓቂ ግን ንሱ ኣይኮነን። ብፍላይ ተመስገን ጽቡቕ ኣሎ። እንታይ ሰብ ኣሎ ከምዚ ናይ ሚካል ባህሪ ዘለዋ እናፈለጠ ዝምርዓዋ? ካብ ሓቂ እባ ይንርሓቕ። ግን ተመስገን ንስለ ፍቕሪ ኢልካ በጃ ፍቕሪ መስዋእቲ ክፈል፣ ሕልና ግበር ኢና ክንብል ዘለና እምበር ኢሉ ከይወድአ እንከሎ ውዳሰ እናላህለህት እቱ ምስ በለት ሚካል ስም ሰቲ ኣብ መሬት ተሰጢሓ ተዓፍር ኣላ በለቶም። ክቱር ፍርሒ በርቲዕዋ ቀጥቀጥ እናበለት ኩሎም ብጉያ ናብ መደቀሲኣ ኣተዉ። ዳንኤል ቀዳማይ ረድኤት ክገብረላ ጀመረ። ተመስገን ልቡ ተዘኒቡ ፈዚዙ ነበረ። ዳንኤል ናብ ክብረ ኣብ እናጠመተ መኪና ኣውፃያ ክብረ ኣብ፣ ቀልጥፍ ቀልጥፍ በሎ። ክብረ ኣብ መኪና ኣውፂኡ ክላክ ምስ ገበረ ንሚካል ዳንኤልን መሓርን ሓፍ ኣቢሎም ናብ መኪና ሰቐልዋ። ኣርባዕቲኦም ምስ ተሰቕሉ ናብ ሓሊበት ወሰድዋ። ኢመርጀንሲ ምዃኑ ዘስተውዓሉ ሓካይም ንሚካል ብተብተብ ኢሎም ክሕክምዋ ጀመሩ። ኣብቲ ኮሪደር ድማ ሰለስቲኦም ብዓቕሊ ጽበት ይጽበዩ ነበሩ። ተመስገን ኣብዚ ግዜ ምስ ኣእምርኡ ይቃለስ ነበረ። ድሕሪ ዝተወሰነ ደቓይቕ ዶክተር መጺኡ ምሕዋያ ኣበሰሮም። ሰለስቲኦም ድማ ንኽርእይዋ ኣተዉ። ሚካል ካብቲ ደቂሳትሉ ዘላ ዓራት ብምውራድ ናብ ተመስገን ብጉያ ኸይዳ ጥምጥም ኢላ ኣብ ከንፈሩ ሰዓመቶም። የፍቅረካ እየ ተሜ በለቶ። ተመስገን ንብዓት ጸረር ከብል ጀመረ። ኣነ እውን የፍቅረኪ እየ ሚካለይ በላ። ጸኒሑ ናብ ዳንኤል ዓርኩ እናጠመተ ድማ ሓሳብካ ተቐቢለ ኣለኹ። ንስለ ቅዱስ ሕልና፣ ንስለ ሓቀኛ ፍቕሪ ክብል በጃ ፍቕሪ መስዋእቲ መጻኢ ዕድለይ ከፊለ ንዝመጽእ ህይወተይ ብትብዓት ንኽገጥሞ ድሉው ኮይነ ኣለኹ ብምባል ንዳንኤል ሓቒፉ ምስ ሰዓሞ ብሓባር ተመራሪሖም ናብ ደገ ወጹ። ተፈጸመ። ዝኸበርኩምን ዝኸበርክንን ተኸታተልቲ ልቢ ወለዳዊት ዛንታ ሚካል፣ ንኮኾብ ተኸስተ ብሽም ተኸታተልቲ ናይዛ መደብ ከነመስግኖ ንፈቱ። ደራሲ ናይዛ መጽሓፍ ምዃን እዩ። ንተኸታተልትና እውን 26 ክፋል ብዘይምቁራጽ ስለ ዝሃብኩምና ርእይቶ፣ ላይክ፣ ኮመንት ከነመስግነኩም ንፈቱ። ኣብ ዝቕጽል መደብና ብኻልእ ዛንታ ኢና ክንራኸብ። ክሳብ ሽዑ ሰሰናዩ ንኹልና።